ሰላም ሰላምና ጊዜ ለኩሉ ተከታተልትና እምባርከም ትኩል ጊዜ ንብሎ ጊዜ ለኩሉ ጊዜ እንተይውና ቅድሚ ጊዜ ይኾን ይነበልናዮም ነገራት እንዳቆኑ ቅድሚ ጊዜ ይፈጸሙ ይነበልናዮም ነገራት እንዳተፈጸሙ ራይና ስለላይ ተርፍ ክሳብ ሕጅም ዝረአናዮም ነገራት ስለላይ ወሓዱ ጊዜ ለኩሉ እናልሰየምናዮ ጉዳይና ህዚ ድማ ምስ ጊዜ ካብ አይኾን ይነበልናዮም ነገራት ግን ኮይኖም ለሰማዕናዮም ነገራት ጉዳይ ስታሊን ኣብ ከተማ አስመራ መክተምሉ ወለዶም ዜናታት ሓደ ምናልባትም ስታሊን ገብረስላሴ ምስ ክቡር ፕሬዝደንት ሃገር ኤርትራ ኢሳያስ አፈወርቂ ቃል መሕተት ክገብር ከም ልኽእል ዝሕብር ዜና ካብ ካልኦት ከይኮነስ ንዑ ይቀርብዎ እዮም ተባሂሎም ካብ ዝሕሰቡ ነገራት ካብ ንሰምዕ እንሆ ግዜ ኣይሓፀረን። ስታሊን ዝኣክል ጋዜጠኛ ነስመራ ከይዱ ከብቃዕ ከሎን ኢሳያስ ቃል መሕተት ዘይገበረሉ ክምለስ እዩ ኢሉ ዝሓስብ እንተሃልዩ ለዋህዩ ክኸውን እዚ እንታይ እዮም ቶም ሕቶታት ክኾኑ ዘለዎም? እሕና ከም ተጋሩ ኢትዮጵያ ወላ ስሒባ ዝእተወቶም እንተኾነት ኤርትራውያን ናይ ኤርትራ ሰራዊት እውን ኣትዩ ኣብ ትግራይ ጨፍጫፍ ፈፂሙ እዩ እምበር ከምዝና ሰማዕና የነበርና ጉዳይ ስታሊን ምስ ፕሬዝደንት ሃገር ኤርትራ ኢሳያስ አፈወርቂ ምናልባትም ለካይድ ጋዜጣዊ መሕተት እንተሃልዩ እንታይ ነገር ክፍጠር ይኽእል እንታይ ዓይነት ሕቶታት ክሓትት ይኽእል እምበር ኢሳያስ አፈወርቂ ነዞም ሕቶታት ክቅበሎም ድዩ ስታሊን ሓይሊ ረኽቢ ዞም 10 ሕቶታት ዘም መሕታት ይኽእል ደልብል ነገር ንምርኣይ እናሓሰብናን እናቀድናን ጊዜ ፈቂዱ ህዚ ድማ ብዛዕባ ዞም ጉዳያት እዚኦም ክንርኢና እምበር ዜና ተጨበጠ ነገር ከምለይብሉ ማንም ልፈልጦ ጉዳዩ ግን ኣብ ቀረባ እዋን ስታሊን ካብ ዝተናገሮም ነገራት ብዛዕባ ጽምዶ ትግረሙ እንተሃልኹም ካብኡ ዝበለጸ ብዛዕባ ጽምዶን ኣብ ጽምዶ ውሽጢ ዝተፈጠረ ሓድሽ ነገር ብፍጥነት ንዓኹም ከገርም ልኽእል ሒዘካ ምምጻእ ዓዲ ውዕልን ተጸቦይኒ እዎ ኢልኩም ካብ ምግራም ዓዳይ ትውዕልን ዝበለ ስታሊን ካብዞም የገርሙ ልወሎም ነገራት ሓደ ጉዳይ ቃል መሕተት ምስ ኢሳያስ አፈወርቂ ክኾን ስለልኽእል ግን እዚ ቃል መሕተት እንተተኻይዱ ስታሊን ብድፍረት ዞም 10 ሕቶታት ክሓቶ ይምኽእል ዶ ልብል ዜና ንምርኣይ ግን እንሆ ጊዜ ለኩሉ ጊዜ ረኺቡ ኣብዚ ጊዜ ዝናባኹም መፂንዮ ብልጠረፈ ላይክ ሼር ሰብስክራይብ ናገርኩም ክትሰምዑና ንሓተትና ጽምዶ ጉዳይ ጽምዶ ብዙሕ እንድሕር ባሳጫትኩም ክብር ዘለ ነገራት ለማቕነለ እዩ እዛ ብዙ ሕቶሳጭኹም ሓደራኹም ናይ ብሓቂ እዚኣ ንሽተይ ትበሃል እያ እዚኣ ነገራት ይቅልጥፍ ኣሎ ማለት እዩ ይቅልጥፍ ስለ ዘሎ እዚኣ ሲምፕል እያ እዚኣ ከም ኢንትሮዳክሽን ገይርኩም ክትወስድዋ ንሽተይ ካብ ሽኮርያ ናብ ሕበጥ ክትቀይሮም ዝኽእል ነገር ክፍጠር ይኽእል እዩ ካብ ሽኮርያ ናብ ሕበጣት ሓድሽ ነገራት ናይ ግድን እዩ ክምዕብሎም ዝኸባቢ ማለት እዩ ናይ ግድን ምዕባለታት ክመጽእ እዩ ማለት እዩ ንህዝብን ህዝቢ ዝገብር ማንም ሞያሌ በጽሕኻ ትመጽእ ሞያሌ ኸይዱ ኣበይ በጽሕ ዝመጽእ ናይሮቢ በጽሕ ዝመጽእ እኮ ኦሮሞታይ ኦሮሞ ኣው እዮም ተሻጊሮም ዝመጽእ መን ይጥይቆይ ጥያቄ የብሎም ጉዳይ እንተልይኩም ስኻትኩም ኣብ ዶብ ዘለኹም ጉዳይ እንተልይኩም ማንም ጥያቄ የብልኩም እዚ ከባቢ ዝገዲፍዎ ኸይዱ ኣዲስ ኣበባ መቸም በብመዓልቱ ሰበር ዜና ብርቅለ ይኾነ ዓድን ህዝብን ህዚ ትሰበር ዜና በብሰዓቱ ጸኒሕኸውን በብደቂቃ እንትኸውን ምናልባት ናይ ቅጽበታይ ጉድ እምበር ምድንጋጽን ምሽባርን ካብ ዝለምዶም እንሆ ሰሙናትን መዓልታትን እንዳተጻመዱ ዓመታት ካብ ልቁጽር ኣጻብዕቲ ዘርጊሕኻ ዓመታት ምቁጻር እኽእል እዩ برجت زم قصرتات كاب عقمن بزهن أصابعتن كي سجر السج تجراوي كمون إرتراو خاء قصرون بزهن إجزهري قصر رايل بل منبار كل نمرأي مغنى يدبل مو كان مجزي أيقونن نبلنا نجات كونسلر رانا كان مجزي بفتسم أيقونن أو كتما سمرة شعبي أو زحلو يترف مو مركب كون نزمت زيناتون بزلدلم أكلات تزيخونك سمع زي دل نبر أكل هذا أو كتما تجاني بهزبن هفتن الورا معجب بحفتن إنه دفر مقبله بهفتن رسل ورا محقاف من ملي مسلاكل مس عززتن مرحتن سراوت إيترا كاوسجرون مس بريزيدنت إساياس أفورقي قال محت كايد ويدما خجبر يخلي يزبل زينا مسمع من ملي دمم ويدما لي دنقص قون يخليون الشيء مقبارس جبرة جنتك على محتت استالن بلا زجاج يوم محتتات ويس إنك حتى تنيلو حتى تبلا أورا محتتات كايد لبل حتى جن أكلا كمل سلخ إلهي كونان انترفز جزي كل الفتح كم خبتن ليد فورنا مسمر ولا متالي ركوميلو هزب أمنس زهون فكست مخانم بلا رأي جزي انترفز أي خونن قبل خيوز جمت خيو قينو تفتش مزار إيه جزي انترفز إزي حميت ناشم سألما إزبل خيو ميزانو مزينو عقنا
ተሓቂኑ ዝዕዘዘን ግዜ ካሊእ ብፍጹም ክምልሶ ዝኽእል ነገር ከም ዘይህሊ ፍሉጥ ይኸውን ምክንያቱ ድማ ናይ ኤርትራ መንግስቲ ነገራት ብቐሊል መረጃ ልመልክዎ ከም ደስ ልበለካ ሕቶ ሓቲትካ መልሲ ትረኽበሉ እሱ ብልደልዮ እምበር ጠያቅን ወይ ድማ ኣድማፅን ብዝተፀበየ መንገዲ ለይኸይድ ምዃኑ ምናልባት ዝዓብይ ብድሆ ከም ዝኸውን ለጠራጥር ነገር አይኸውንን እና አዳነች አቤቤ ወጥተው የሚያወሩት እኔ ሀፍረት ነው የሚሰማኝ ከነዚህ ሰዎች ጋር አንድ ሊደርሺፕ መድረክ ላይ የነበርኩ መሆኔ ራሱ በጣም የሚያስደነግጠኝ ፈቅደን ብናኖራቸው ትላለች አዳነች በዚህ ደረጃ የሚያስቡ ሰዎች ናቸው ኢትዮጵያን ያስተዳድራሉ ፈቅደ የትግራይ ተወላጆችን ፈቅደን ብናኖራቸው ጁንታው አሸነፈ ብለው ሲጨፍሩ ያድራሉ ገና ይጨፍራሉ ምክንያቱም ሞር ስለሚያሸንፍ እነሱ ጁንታ የሚሉት የትግራይ ህዝብ ስለሚያሸንፍ ምንም ጥርጣሬ የለውም ሶ በዚህ የሚጨፍር ሰው ጋር ይጨፍራል ገና ግን ጉዳዩ የመጨፈር ያለመጨፈር ጉዳይ አይደለም እነዚህ ሰዎች ኢትዮጵያዊነት በምንድን ነው የሚመዝኑት ሰው ያሳስበኛል ከሚሊዮን በላይ የትግራይ ተወላጅ ሌላው ስላማራ አልጨነቅም አልሽም ስላማራ አጨነቃለሁ ስለኦሮሞ አጨነቃለሁ ግን የሚጨነቅለት አመራር አለው ስለ በዛ ደረጃ ኦቨር ኢንቨስት አላረግም በዚህ ጉዳይ ላይ መልካም ምኞቴ ብቻ ነው ገልጽ የምችለው ቢያንስ ከ1.4.5 ሚሊዮን አካባቢ በላይ የትግራይ ተወላጅ አለ ታትሮ ለፍቶ መኖር የሚፈልግ በማንነቱ ምክንያት የነ አብይ አህመድ አሽከሮች እንደፈለጉ የሚያሳድዱት እንደፈለጉ የሚያሰቃዩት ህዝብ እንዲኖር አልፈቅድም ንወትሮ ኣብ ዓመት እሱ ኣብሉ ፈቆደን ኣብ ዘመን መለወጥ ጥራሕ ናብ ሚድያ ኤርትራ ቲቪ ዝቐርብ ኢሳያስ ሕዚ እንታይ ስለ ዝረኸበ ናብ ሚድያ ስታሊን ገብረስላሴ ክቐርብ ይኽእል እምበርኸ ስታሊን ናይ ማን መለክዕ ጋዜጠኝነት ኣማልዩ ብዓይኒ ኢሳያስ ኣፈወርቂ ተቐባልነት ክረክብ ይኽእል ዶ ዝብል ሕቶ ብውሽጢ ልቋፀረ ህዝቢ ሕቶታቱን ስጋኣታቱን ግን እዞም ልስዕቡ እዮም ስታሊን ለዕሎም ሕቶታት ሕቶ እቲ ተፈናቃሊ ዝውክሉ ጥርጣረ ህዝቢ ትግራይን ብደንብ ክገልጹ ዝኽእሉ ድዮም ዝብል ሕቶ እውን ንውሕድን ብንሽተይ ዝረአ ጉዳይ ኣይኮነን ኣብዚ ጉዳይ ብዙሓት ምሁራት ናይ ባዕሎም ሓሳብ እንተፀባርቑ ገሊኦም ስታሊን ኣስመራ ከቲሙሉ ኣሎ ብፍጹም ንህዝብን መንግስትን ትግራይ ዝውክል ኣይኮነን እንትብሉ ገሊኦም ድማ ንነዊሕ ግዜ ድምፅን ህዝብን መንግስቲ ዝነበረ ሰብ ብለይ ፍቃድ መንግስቲ ተቐባልነት መንግስቲ ብፍጹም ብድፍረት ኣብ ከተማ ኣስመራ ክርከብ ኣይኽእሉ ዝብሉ ከዓ ቁፅሮም ውሑድ ኣይኮነን ስታሊን ናብ ኤርትራ ኸይዱ ዝብል ብዙሕ ሰብ ጫው ተብለላ ናቱ ምኽራድ ትኽክል እዩ ተጋዳላይ ብርሃን ዝጀመሮ ቅዲ እሱ ቀፂልዎ ካልኦት እውን ክቐፅልዎ ኢና ተስፋ ንገብር ምክንያቱም ንኣብነት እንተኸይድና ስታሊን ንኤርትራ ኸይዱ ሓጢያት ዝኾነሉ ንጌታቸው ረዳና ከም ካልኦት ኒአው ናብቲ ዝጨፍጨፈና ህዝብና ጨፍጢፉ መሬትና ከይቀረየ ብሓዊ ዘንደደ ናእኮ ኸይዶም ኮፍ ኢሎምስ ኣብ ሜዳ ኮፍ ኢሎም ይዛረብሉ እዮም ኣለና ንሳቶም ከፅቂ ድዮም ሰሪሖም እንቶም ሓረትና እንቶም ጎመትናስ ፈቲሑ ዝሰደደ ኸይዱ ኣዲስ ኣበባ ኮፍ ኢሉ ስልጣን ተውሂብዎ ኮፍ ኢሉ ከብል ከሎ ካቶም ባንዳታት ኮይኖም ኣብ ፈቆዶ ዓፋር ኒኦ ኮፍ ኢሎም ከሳቶም ክትኽክል ድዮም ነይሮም ንህዝቢ ትግራይ ድዮም ዝቃለሱ ዘሎ ኮይኖም ሰብ ጫው ዘብሎ ዘሎ ሕዚ ስታይልን ኣይኮነን እንኳን ደምሶ ኣነ እውን ክኸይድ እየ ኩሉ ትግራይ ክልዓል ኣለዎ እዚኣ ክርደአና ክኽእል ኣለዎ ክጅመር ከሎ ካብ ቀደመት ሒዞም ሰሪሖምሉ እዮም ዘይምርዳእና እዩ እምበር ህዝቢ ትግራይና ህዝቢ ኤርትራ እግዚኣብሔር ዘበኣሶምሲ ኮነ ኢሉ እዩ ክልቲኦም ሓደ ተኮይኖም ዓዲ ከጥፉ እዮም ኢሉ እዩ ተባሂሉ እኮ ኣብ ሚድያ ወፂኦም ከይዘረቡ ነይሩ ናይ ሃይማኖት መራሕቲ ንኢሳያስ እኮ ንህዝቢ ትግራይ ጨፍጭፈና ኢሎም ናይ ሃይማኖት መራሕቲ ከይቀርዩ እኮ ከይዶም እዮም ናይ ኢትዮጵያ መራሕቲ ሃይማኖት ንኣቶም ፅድቂ ድዩ ነይሩ ህዝቢ ትግራይ ክጭፍጨፍ ስለ ዘለዎ ድዩ ንሳቶም ናይ ሃይማኖት መራሕቲ ከይቀርዮም ናብ ኤርትራ ዝኸዱ ኣነ ካብ ብጣዕሚ እዩ ዝድግፎ ስታሊን ሕዚ እውን ፅቡቅ ካልኦት ነውን ከምኡ ጌርና ክንቅፅል ኣለና ተጋሩ ክንነቅሕልና ድሕር ሕዚ ኣብ ማእኸል ክልተ ህዝቢ ዝኣተየ ሓዊ ክነጥፍኦ ንኽእል ንሕናን ጥራሕ ኢና በቲ ኣብዪ ኣሕመድ ሓውና ኣብ ጎደን ትግራይ ሓዊ ከንድድ እናበለ እቶም ካልኦት ኣዲስ ኣበባ ኮፍ ኢሎም ህዝብና ንክንድድ ዳግማይ ናይ ኢትዮጵያ መከላከያ ንትግራይ ከኣትየለዎ ኢሎም ከእውጁ ከለው ዘይስምዖ ትግራዋይ እንተሃልዩ እዙይ ሕማም እየ ዝብሎ የቐኒየለይ ክብረት ይሓለኒ يغنيلنا حفنا እቲ ኮነቲ ስታሊን ኣስመራ ካብ ዝኣቲ ምንም ዓይነት ሓበሬታ ክትንፍስ ለይምፍቃዱ እዞም ክልተ ኣካላት ንግግሮም ካብ ጥርጣረ ዝዛየደ ከይኸውን ገይርዎ እዩ እሞ እምበኣር ስታሊን ዕድል ኣግንዩ ፕረዚደንት ኢሳያስ ኣፈወርቂ ቃለ መሕትት ክገብር ተኽኢሉ ክሓቶም ዘይኽእል 10 ነጥብታት ተባሂሎም ብምሁራትን ተንተንቲ ፖለቲካ ቀርኒ ኣፍሪካን ተዘርዘሩ ዝርዝራት እንሆ أبدو بالله
ስታሊን ጉዳይ ገበን ዘር ምጽናት ኣብ ቃል ማሕተቱ ከልዕል ይኽእልዶ ና መጀመርያ ይኸውን ኣብ ድምፂ ተጋሩ ካብ ዝኾና ሚድያታት ልዕሊ ስታሊን ገበን በደል መንግስቲ ኤርትራ ዘንተውን ዘገበነለን ተበልና ምናልባት ምግናን ዘይክኸውን ይኽእል እዩ እሞ ዛገበነኛ ልበለት አንደበት ህዝነ ዝበዲልን ልበለቶ አካልን ትረክብ ምክንያት ንምንታይ ከም ዝበደለቶ ዶ ተዘንቱ ትኾን ወይስ በደላ ቡሽጣ ጼራ ናይ ሓሶት ከምስታ ከምስ ትብል ንግዜ ልግደፍ ጉዳዩ ስታሊን ጉዳይ ዕድመ መንግስቲ ኢትዮጵያን ዕላሙ እንታይ ይመስል ልብል ሕቶ ድማ ንምሕታት ይኽእል ዶ ልብል ኣብ ቁጽሪ 2 ልምደብ እዩ ክሳብ ሕጂ ብምንም መልክዑ ካብ ይበሃል ያለው ሰጊሩ ሓበሬታ ላይ ተረኽቦ ጉዳይ ስምምዕ መንግስቲ ኤርትራን መንግስቲ ኢትዮጵያን እንታይነቱ ብኸመይ መልክዕ ስምምነት ናብ ትኹናት ተጸምቢር ዝብል ክፈልጥ ድደሊ ቁጽሪ ውሕድ ኣይኮነን ስታሊን ዓቕሚ ረኺቡ ብምንታይ መልክዕ ንምንታይ እንታይ ትርፊ ንምግናይ ልብል ሕቶ ንምሕታት ዓቕሚ ይህልዮ ዶ ግዜ ለኩሉ ግዜ ሓያል ልፈትሐ ጉዳዩ ቁጽሪ 3